وعلكم كبرات سمعتنا لومي دما كرأي كفال حزنا لكم مزينا ألنا أب قدامي كفال سدرا انداقوال يبصحكم كم زبلوم لسدرا انداودي دلا يقوال بتحقواس كم استقبلو حقوس فنجح كم زبالة بتحنا نيرنا كرأي كفال يقصل سناي مكتتالي يكبر لكم ጉዳይ መርዓና ብቆፀራ ተታሒዙ ሕፀ ኣብ ሰሙና ጌርና ናብ መስርሕ መርዓ ኣድሃብና ሕፂተይ ንመርዓ ዝኸውን ምድላዋት ጀመረት ኣነ እውን ዘለኒ ነገር ንሕፂተይ ወፍያ ጀመርኩ ቅድሚ ሕጂ ጓል ግዲ ዘይፈልጥ ኮይነ ኩሉ ነገር ሓዲስኒ ነቲ ልዕሊ ማንም ዘፍቅሮ ባጤራ ነቕፋ ብጀካ ምሳይ ምስ ካልእ ሰብ ክሪኦ ዘይወሓጠለይ ዝነበረ ናብ ሕፂተይ ክንስንሶ ጀመርኩ ንከተማ ወሲደ ብዘይ ብቂ ዝደለየቶ ነገር ሸመትኩላ በቃ ንሕፂተይ ዓለመይ መጻኢት ህይወተይ ኮምፓስ ናይ ኣንፈተይ ገይረ የረእኽዋ በቃ ዓለም ብዘይ ሕፂተይ ጸልማት ኮይና ተረእየትኒ ምስ ሕፂተይ ኣብ ዝኾነሉ ጊዜ ፍስሓ ሓጎስ ይዓስለኒ ዝኾነ ነገር ይበርሃለይ ብዘይ ጓል ኣንስተይቲ ወዲ ኣዳም ባዶ ከም ዝኾነ ንሕፂተይ ምስ ረኸብኩ ተሰቆረን ኣብ ዓለም ገንዘብ ጥራይ ምንጪ ሓጎስ ዝመስለኒ ዝነበረ ለካ ጓል ሔዋን እውን ምንጪ ሓጎስን መቕረትን ናይ ምንባር ቅመም ቀመማትን ከምኡውን ጥዑም ሽታ ሪሓን ግርማ ገዛ ወናኒት ሰላቢትን ልቢ ወዲ ኣዳም ከም ዝኾነት ሕርሕራይ ገይሩ ተሰወጠኒ ንሰባ ክውንን ጽባቂኣን ጥዑም ሽታኣን ከስተማቕር ውርዶ ኣካላ ክድሕስስ ናተይ ናይ በይነይ ክገብራ ቁፅሊ ኣውዲቐ በቓል ኪዳን ክጠምራ መዓልቲ መርዓ ክኣክል ተሃንጠኹ መዓልትን ከልብን ከይጸዋዕካዮም ይመፁ ከም ዝበሃል መዓልቲ መርዓና ኣኺሉ ኣብ ዝኾነ ጊዜ ኸይጠልማ ከይትጠልመኒ ኣብ ጊዜ ሕማም ሽግራ ኣብ ጎና ክኸውን እሳውን ከምኡ ብምሕላ ቃል ኪዳን ተኣሲሩ ዳስ ተተኺሉ ዕሰለ ተባሂሉ ብወገን ስድራ ምረቓ ተቐቢልና ውራይና ኸጸብቑ ዓጢቖም ዘምሰዩ ግቡእ ስርሖም ወዲኦም ንገዝኦም ኣበሉ ንሳባ በዚ መስርሕ ኣብ ሕቑፈይ የእትየ በቃ ነዛ ፈጣሪ ዝሃበኒ ሕያብ ዝወስደለይ የለን ናተያ ናይ በይነይ ኢለ ኣፍ ልበይ ነፊሐ ጎደሎ መሰንገለይ መሊኤ ካብ ቃንዛ ተገላገልኩ ሳባው ናይ ሓመቐትን ነታ ልዕሊ ማንም እትሪኣ ፈጣሪ ዝሃባ ህያብ ከይበቓቐት ንኹሉ ቃንዛ ተፃዊራ ንብዓት ፍቕሪ እናነበዐት ነታ ምስኣ ዝተፈጥረት ተኸናኺና ዝሓዘታ ክብረታ ኣብታ ለይቲ ኣረከበትኒ ካብ ኣካላ ኣጉዲላ ንዓይ ሙሉእ ኣካል ጌራትኒ ኣመና ተሓጒሴ ደስ በለኒ ብኸምዚ ክልተ ወርሒ ሕፁናት ሓሊፉ ጎጀና ፈሊና ናብራ ሓዳር ኣኽዱልና ጀመርና ወሃ ዘበለ ሓዳር ንጎረባብትና ኣብነት ናይ ሰብ ሓዳር ኮይንና ህያበይ ዓለመይ እንዳተባሃሃልና ወላ ሓንቲ መዓልቲ ከይተጓራፈጥና ብጥዑምን ምቁርን ፍቕሪ ድሮ 2 ዓመትና መሊእና ፍረ ብርክና ህያብ ፈጣሪ በኽሪ ወዲ ተገዘምና ፍቕርና ኣመና መቂሩ መማቕርቲ ፍቕርና ሳልሳይ ወሲኽና ጥዑም ህይወት ክነስተማቕር ጀሚርና መቐረት ጓል ሔዋን ካብ ሳባ ረኺበዮ ፍረ ጽኑዕ ፍቕርና ኸዓ ካብ ፈጣሪ ተዋሂበዮ ንምስለይ ኣብ ውሉደይ ርእዮ ሓዳርና ብጥዑም ፍቕርን ምክብባርን ሰሲኑ ኣስማትና ጠቕላላ ተቐይሩ ኣነ ህያበይ ክብላ ንሳ ዓለመይ ክትብለኒ ፍቕሪ ፍቕሪ ሸቲቱ ቤትና ካብ ስራሕ ክመጽእ ዓለመይ ኢላ ጐያ ኣብ ሕቑፈይ ትማሙቕ ኣነ እውን ንህያበይ ምስ ረኸብኩ ድኻመይ ዝርዘር ተሓቋቒፍና ወጃዕ ንብል ወድና ብፍቕርና ይቐኒ ይመስለኒ ዓይኒ ዓይንና ውሪሕሪሕ እንዳበለ ይጥምተና ኢዱ ሓፍ ኣቢሉ ኣብ ፍቕርኩም ክቋደስ ኢሉ ኣብ መንጎና ይጽምበር ፍቕሩ ብግብሪ የርእየና ጥዑም ዕላሉን ይዕልለና ብኸምዚ ደስ ዘብል ህይወት ኣስተማቐርና ናብራ ሓዳርና ብኸምዚ እንዳቐጸለ ካልኣይ ውላድ ካብ ፈጣሪ ተዓዲልና ህያበይ ጓል ተገላገለት
ኣይጸናሐትን ድሕሪ 2 ዓመት እውን ወዲ ደገምና ገዛና ማሚቑ ክልቴና ዝመስረትናዮ ቤትና ምስ ደቅና 5 ትንፋስ ኮይንና ተፋሪና በዚሕና ምስልና ኣብ መስትያት ጥራይ ንሪኦ ዝነበርና ካብ ፍረ ብርክና መዓልታዊ ክንሪኦ ጀመርና ደቅና ንምዕባይ እውን ተተሓሕዝናዮ በኹሪ ወድና ትምህርቲ ስለ ዝጀመረ መዓልታዊ ናብ ቤት ትምህርቲ ምብጻሕ ተወሳኺ ስራሕ ኮነና መቸም ቆልዓ ምዕባይ ማዕረ ክንደይ ከቢድ ምዃኑ ዝወለደ ጥራይ ዝፈልጦ ብኸምዚ ጽቡቕ ናብራ ንሰለስተ ደቅና ኣጎቢዝና ፍቕርና እንዳስተማቐርና ከለና ኣይትሕመሙኒ ህያበይ ከቢድ ሕማም ተሓመኒ ኣብ ኤርትራ ዘይፈተናዮ ሕክምና የለን ኩሉ ተበፂሑ ሕማም ህያበይ ግን ክፍለጥ ኣይተኻእለን ሆስፒታል ብምልላስ ዝኣክል ልክዕ ከም ገዛና ቀይርናዮ ግን ለውጢ የለን ቆልዑ ኣለይ መለይ ምባል ኣባይ ወዲቑ ካብ ስራሕ ጠጠው ኢለ ደቀይን ህያበይን ምእላይ ተተሓሕዝኩ መነባብሮና ጽቡቕ ስለ ዝነበረ ስራሕ ጠጠው ምባል ሽግር ኣየምጻለይ ኣነ ዝውንነን ምንጪ ኣታውየ ዝኾና ዓበይቲ መካይን ስለ ዝነበራኒ ሽግር ናይ ገንዘብ ይኹን ናብራ ደሓነየ ነይረ ሸቕላይ ግን መድሃኒት ዓለመይ ብምስኣነይ ጥራዩ ህያበይ ሕማማ ክፍለጥ ኣይተኻእለን ዝያዳ ሕክምና ናብ ወፃኢ ሃገር ክትወፅእ ብዶክተር ተነግረና ብድሕሪ ህያበይ ዘሕልፎ ህይወት ኣብ ዓይነይ ተሳኢሉኒ ኣሽንኳይ ኣሽሓት ኪሎሜትራት ክትፍለየኒ ነዛ ኣብ ስራሕ ውዒለ ገዛ ዝምለሰላ ካብኣ ተፈልየ ኣይክእሎን እየ ነይረ ግን ሰብኣይ ደሊኻን ጭሕሚ ጸሊእካን ኣይከውንን እዩ እሞ ህያበይ ሙሉእ ጥዕና ረኺባ ክትምለሰኒ ንፍቕራ ተጻዊረ ተባዕ ስጉምቲ ወሲደ ንሃገር ኣሜሪካ ከፋንዋ ወሰንኩ ብድሕሪኣ ጸልማት ህይወት ከም ዘሕልፍ እንዳተረዳእኒ ንድሕነት ህያበይ ወረቐታት ሰሊጠ ዝኽፈል ከፋፊለ ዝርንዛሕ እናነባዕኩ ኣፈነኽዋ ኣነ ኸኣ 3 ደቅና ሒዘ ከም ኣቦን ኣደን ኮይነ ኣለይ መለይ ክብሎም ኣኽዲለ ጀመርኩ ገዛና ድሕሪ ህያበይ 4 ሰባት ከለና ግን ጽሙዋ ኣይተኻእለን ድሮ ኣይሶሙን ኣይሳለስቲ ብናፍቖታት ተሰኒፈ ልዕሊ ደቀይ ምእላይ ንህያበይ ናፍቖት ኣሰኒፍኒ ስንእን ኢለ ነብሰይ ወዲኤ ምፍልላይ ሕሱም እዩ ፈላጢ እዩ ዝፈልጦ ርክብ ናተይ ናይ ህያበይ ብኣካል ዝነበረ ብቴሌፎን ኮይኑ ብፍጹም ክንፈላለ ሓሲብናዮ ዘይንፈልጥ ጽሑፍቶ ኮይኑ ኣጋጢምና ተፈላለና ኸኣ ሙሉእ ብሙሉእ ሓውያ ህያበይ ሓውያትለይ ዳግማይ ናብ ቤታ ክትምለስ መዓልታዊ ጸውለተይ ኮነ ስለዚ ክቡራት ሰማዕትና ዳግማይ ብኣካል ምስ ህያብ ይራኸብ ዶ ይኸውን ነዚ ንምምላስ ድማ ኣብ ዝመጽእ ክፋል ሒዝናልኩም ክንቀርብ ኢና ስለቲ ጽኒልኩም ዝሰማዕኩምና ብጣዕሚ ኢና ነመስግነኩም